مريت يكون ما خو حمدنا أحلفنا ينهدن نطب ماي بحرنا الذي دمايو فكيمنا يوبرت مسواتي خفيلنا قربنا يحارنا حماسين سراي كولغو غيدنكل حماسين سراي كولغو غيدنكل سمحرتن حتبركا داش كله مصاحل نعنك أكب قدينا نعلن انفخايو هدي ذي عقت معبل امبلي أي قبضا أن يبل انفخايو هدي ذي عقت معبل امبلي أي قبضا أن يبل تنفعي خايو ما يحارمنا تهدول ቀይባሪ የኢትዮጵያ አንዱ ተናገሩን ሙሉ በሙሉ እንቃወም ሆን ሰው መሆናችን ላይ ሬፈረንደም ተካሄዶ ኤርትራ መገንጠል አልነበረባትም። ፕሬዝዳንት ኢሳያስ ምንድን ነው ያሉት? አሰብ ለኢትዮጵያ እንሰጣለን ብለዋል እኮ በወቅቱ። ግን በወቅቱ ስልጣን ላይ የነበረው አሰብ ለኢትዮጵያ እንዳትሆን ተከራከረ። ለኢትዮጵያ ደግሞ ጊዜውን እየጠበቀ የሚፈነዳ ፈንጅ ነው የቀበሩልን። ስን ብለን እንጮሃለን። እውነት ነው፣ ሰርታችኋል፣ ለፍታችኋል። ግን የስንዴ ዋጋ አልቀነሰም። ኤርትራን በሚመለከት ግልጽ አቋም እዚህ ያላችሁ ሰዎች መያዝ ያለባችሁ ኤርትራውያን ወደድክም ጠላህም ወንድሞቻችን ናቸው። ወደድክም ጠላህም ሰላም ተከታተልትና ቻናል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትር ምንዮት እዩ። መቸም እዚ ጉዳይ ናይ ኢትዮጵያ ብፍላይ ድማ ብወገን አቢ ዝነፍስ ዘሎ ንፋስ ብመንፅሩ ድማ ብናቱ ደፊት ወይ ብናቱ መራሕነት ፕሮፓጋንዳ ናይ ውግእ ጎስጓስ ናይ ውግእ ብዝተፈላለየ መንገዲ እናሃረ ዝኸደሉ ዘሎ ግዜ ኢና ዘለና። ኣብዚ እዋን እዚ አይ ቲንክ ኣብዚ ቀንያ ድዩ ወይስ ፅንሂል ወተሃደራዊ መርአይ ወይ ከዓ ኣፅዋራቱ ኣብ ከተማታት ይዘውር ይርአ ከም ዘሎ ብኣዲስ ኣበባ ከም ዝሓለፈን ብዙሕ ሰብ ከም ዝረኣዮን ሪያክሽን ኣብ ሶሻል ሚድያ ሪኢኹም ኣለኹም። እዚ ድማ ብርግፅ ከምቲ ናይ ቀደም ድሕሪ ኮይኑ ንምውግእ መዳለዊ ንህዝቢ ንሞራል ናይ ህዝቢ ሓይሊ ኣለና ብቅዓት ኣለና ንምባል ክጥቀመሉ ዝኽእል ክኸውን ከም ዝኽእል እዮም ኬላታት ዝሕብሩ እምበኣር ኣብዛ ናይ ሎሚ ቪድዮ ብስፍሕ ዝበለ ክንሪኦ ኢና። ሓደ ብዙሓት ኬላታት ናይ ኢትዮጵያ ብዛዕባ እዚ ጉዳይ እዚ እንታይ ይብሉ እቶም ብወደብ የድልየና ጥራይ ዘይኮኑስ ቁርብ ብስለ ዝተሓወሶ ኪላታት ምሁራን ዝብልዎ ናይ ብሓቂ ድዩ ዝብልዎ ሓቅነት ኣለዎ ድዩ የብሉን ንዑ ዝገልፅ ሓበሬታታት ዘለዎ ክንርኢ ኢና። ብምቕፃል ድማ ብወገን ኤርትራውያን እውን ኪላታት ነዚ ጉዳይ እዚ ኣቢ እንታይ ዘሉ ዘሎ ብንፁር ክንሪኦ ክንፍትንና ብመንገዲ ወፃእተኛታት ቅድሚ ሕጂ ዝተኸተለቶ ስትራቴጂ ናይ ኣሜሪካ እውን ክንርኢ ኢና። ብፍላይ ኣብ ጉዳይ ናይ ጅቡቲ ዝነበረ ኩነታት እቲ ኣብ ኤርትራ ዝገበርዎ ሽርክነት ምስ ኣሜሪካ ብኸመይ ይስራሕ ነይሩ ናይ ኢትዮጵያ ስቲል እቲ ናይ ኣሜሪካ ኢድ ምስ ኢትዮጵያ እስከ ደሓን ቁሩብ ንድሕሪት ተመሊስና ክንርኢ ኢና። ካበይ ዝጅምርቲ ኩነታት ብዙሕ ነገራት ከተሓሓዝ ክፍትን እየ። ፕሊስ ላይ ግበሩ፣ ሰፖርት ግበሩ ነዚ ቻነል። መጀመርያ ኣብ ታሪክ ተመሊስና እስከ እዚያ ንስማ። ቅድሚ ኣስታት ሓደ ወርሒ ኣቢሉ ኣብ ቅድሚ ዓለም ሬፈረንደም ኣካይድኩም ድሌትኩም እንታይ ምዃኑ ዝጠራጠር ሰብ እንተደኣ ነይሩ ድሌትኩም እንታይ ምዃኑ ኣረጋጊፅኩምሉ። ድሌትኩም ነፃነት ምዃኑ ዳርጋ ሙሉእ ድምፂ ክበሃል ብዝከኣል መንገዲ ገሊፅኩም ዓለም ሰሚዕኩም ዓለም ተቐቢልኩም ድሌትኩም ሰሚሩልኩም እንኳዕ ድሌትኩም መስመረልኩም። ሓደ ምዕራፍ ናይ ታሪክ ህዝቢ ኤርትራ ሎሚ ይዛዘመሎ ይዕፀሎ። ምዕራፍቲ እንታይ ዓይነት ምዕራፍ ምንባሩ ሰዋናታት ስለ ዝኾንኩም ነግረኩም ኣይፍትንን። እንተኾነ ቁስሊ ከም ዘለኩም ይፈልጥ። እንት ምንታይ ቁስልኹም እንተስ ብርሑቕ እንተስ ብቐረባ ይፈልጥ። ምእንቲ ምንታይ
ተመሳሳሊ ቁስሊ ኣብ ዝባነይን ዝባን ጥተይን ከም ዘሎ ይፈልጥ እዚ ሓለፈ ምዕራፍ ረስዕዎ ይብለኩምን ዝርሳዕ ነገር ኣይኮነን ትምህርቲ ስለ ዘለዎ ግን ቁስልና ክንሓኪ ከይብልናን ቁስልኩም ክትሓኩ ይብልኩምን ተወዲዩ ኣሎ ከክፉኡ ፀፀይቁ ተቐቢሩ ኣሎ ሎሚ ኢትዮጵያ ወኪለ ዛረበኩም ኣለኹ ቅድሚ ቁሩብ ዓመታት መንግስቱ ሃይለማርያም ይዛረበኩም ነይሩ መንግስቱ ሃይለማርያም ነዴታት ኣስመራ ደቅህን ክጭፍልቕ ትሃዊ ከለኹሞ ኣይተተዓናቕፋን ይብለክን ነይሩ መን ከም ዝተጨፍለቐ ብተግባር ፍሉጥ እዩ መንግስቱ ሃይለማርያም ክፍክር እንተሎ ምናልባት ናይ ህዝቢ ኢትዮጵያ ፈኸራ ይመስል ይነብር ይኸውን ግን ለብዘመን ርኢናዮ ናይ ህዝቢ ኢትዮጵያ ፈኸራ ከም ዘይኮነ ናይ ውሕዳት ፈኸራ ከም ዝኾነ ናይ ውሕዳት ዕብዳን ከም ዝኾነ እዞም ዕብዳት እዚኦም ዝለከሙ ለኪሞም ተቐቢሮም ኣለዉ ሰባት ጥራሕ ኣይኮናን ቀቢርና ኣረኣያውን ነቐቢርና ኣተሓሳስባውን ነቐቢርና ናይ ልዕልነት ናይ ትምክሕቲ ናይ ኩናት ኣረኣያውን ነቐቢርና ከም ንሪኦ ዘለና ኣብ ታሪክ ነዚያ ቪድዮ ዘምፃእኹልኩም መራሕቲ ኢትዮጵያ ኣብ ኤርትራ መፅኦም ዝዛረብዎ ኣብ ዝሓለፈ እውን ናይ ኣቢ ኣምፅአልኩም ነይረ ክሳብ ክንደይ ኣብ መልሓሶም ልክዕቲ መስኪን ህዝቢ ኤርትራ ክሰምዖ ዝደሊ ንጹህ ልቢ ህዝቢ ኤርትራ ቀልጢፉ ዝኣምኖ ምክንያቱ ንሰባት ብእምነት ስለ ዝጥምት ቀልጢፉ ዝቕበሎም ነቲ ኩሉ ገበናት ሓንቲ ንእሽተይ ነይራ ንሳ ክትበፅሕ ኢለ ድሕሪያ ክቕፅል እየ ነቲ ዝሓለፈ ዝርስዖን ምእንቲ ክንመሃረሉ ንቁስልና ንዝክሮ ምዕንቲ ክንመሃረሉ ግን ኣይንሓኮን ስለዚ እዚኣ ዘረባ ንዝሓለፈ ክንርስዖ የብልና ንመሃረሉ ግን ቁስልና ኣይንሕካ ክትብል ዘረባ ኤርትራዊ ነቲ ኩሉ ን30 ዓመት ዝጨፍጨፎን ዘድመዮን ህዝቢ ኢትዮጵያ ንሓንቲ መዓልቲ እውን ከይተፀባፀበ ቀጥታ ምሱ ክሰርሕ ዝጀመረ ህዝቢ ነይሩ እቲ ሕማም ናቶም ግን ን6 ዓመት ሜቢ ካብ 91 to 98 ይኸይዱ 7 ዓመት ይኸይዱ ብዝኾነ ይኹን መንገዲ መፅዩ እዚ ዘይበሃል ደም ተፈሲሱ ከምኡ እውን እንተኾነ ኣቢ እውን ፍቕርን ሰላምን ሒዘ ዝመፅእ ኢሉ መፅዩ እንታይ ገይሩ ርኢና ኣለና ካብዚ ኩሉ ክንመሃር ክንክእል ኣለና እዚ ነገራት እዚ ምናልባት እቲ ክመሃር ዝኽእል ክፋል ናይ ሕብረተሰብና ግድን ክመሃረሉ ዝኽእል ኩነታት ኮይኑ ይስምዓኒ ሕጂ እንታይ ከሪአኩም ደልየ ኣለኹ መጀመርያ እዚያ ናይ ኣቢ ዝበላ ሪኢኹማ ዶ ኣቢ እንታይ ክገብር ከም ዝፍትን ዘሎ ጠላህም ወንድሞቻችን ናቸው ወደድክም ጠላህም የተባላንበት ዘመን ኤርትራውያን ወደድክም ጠላህም ወንድሞቻችን ናቸው ኤርትራውያን ኣሕዋትና እዮም እዩ ዝብል ዘሎ ኣብዚ ቀረባ ካብ ቅዱሳት ኤርትራውያን ወይ ኤርትራውያን ዶኩመንት ወይ ፅቡቅ ሓበሬታ ዘለዎም ብዛዕባ እዚ ኩነታት ከም ተዛረብዎ ኣቢ ሕጂ እውን እንተኾነ እቲ ገይም ናቱ ይቕፅል ከም ዘሎ መንግስቲ ኤርትራ ብዙሕ ሓለፋታት ከም ዝገበረሉ ብዙሕ ሓገዝ ከም ዝገበረሉ ስልጣኑ ንኸራጥጥ ወይ ከዓ ንኸውሕስ ብዙሕ ሓገዝ ከም ዝገበረሉ ኣብ ተደጋጋሚ ኣብቲ ዶኩመንትታት ንሶም ዝገልፅዎ ዘለው ዝወፅእ ዘሎ ንሪኦ ኣለና ብርግፅ ድማ ይመስል በንፃሩ ኣቢ መንግስቲ ኤርትራ ካብቲ ቀደም ዝነበሮ ዝገደደ እገዳታት ንክወርደሉ ብታሕቲ ታሕቲ ብዙሕ ይሰርሕ ከም ዘሎ ጥራይ ዘይኮነስ እቲ ዝሰርሖ ዘለውን ብርኡይ ኣብቲ እገዳ ኣብ ልዕሊ ኤርትራ ወሪዱ ዘሎ ጥራይ ዘይኮነ ብሕጂ ዝህንደስ ዘለውን ክንሓስበሉ ይግባእ ስለዚ እቲ ኣብ ኤርትራ ዘሎ መርሕነት እንታይ እዩ እቲ ናቱ ኣስተዋፅኦ ክኸውን ዝኽእል እንታይ ስጉምቲ ክወስድ ይኽእል ኣብ ከምዚ ኩነታት ስቕ ኢሉ ክፅበ ብሕጂ ከተዓፅዩ ክሳብ ትንፋሱ ዝወፅእ ዝገብርዎ ድዩ ክኸውን ወይስ ካልእ መንገድታት ኣለዎ ኣይውሽ ኣነ እንደዝፈልጥ ነይረ ምነገርኩኹም ግን ወላ ሓንቲ ዝፈልጦ የብለይን ሕጂ ሓንቲ ናይ ኢትዮጵያዊ ትንተና ክንርኢና መጀመርያ ብዛዕባ እዚ ኩነታት ናይ ኣቢ ገይም እንታይ ክኸውን ከም ዝኽእል ንእሽተይ መብርሂ ክትኮነና ቅድሚ ሕጂ ዝነበረ ኩነታት ኩሉና ተሓሓዝና ክንፍትን ኢና ላይ ግበሩ ኣቕሊ ገይርኩም ድማ ስምዒኹም ኣቢ መልሓሱ ከፀባብቕ ይፍትን ከም ዘሎ ንሪኢ ኣለና እዛ ቪድዮ እዚኣ ምልእቲ ሰራሓና ኣሎ ለንቀነ ክትመፀኩም እያ ተባሂልና ኣለና ክንፅበ ኢና ማለት እዩ ግን ዝም ብለ በደምሳሳው
ሃይፖቴቲካሊ 3-4 ነገሮች ልታነሳት ይችላል። መንግስት ይሄንን ነገር ማንሳት የፈለገበት ምክንያት አንደኛ የባህር በር አስፈልጎት ሊሆን ይችላል። ሁለተኛ ወደብ አስፈልጎት ሊሆን ይችላል። ወደብና የባህር በር ይለያያል። የባህር በር ማለት ባህሩን የምትይዝበት እንትን ነው። ሌላው የኢኮኖሚ ፍላጎት ነው። ሶስተኛው ከኤርትራ ጋር ያለውን ሁኔታ መንግስት ከኤርትራ ጋር ያለውን ሁኔታ የውጭ ኃይሎች በተለይ ደግሞ ምዕራባውያን አይፈልጉትም ይሆንና ምዕራባውያን ፕሬዚደንት ኢሳያስን የማስወገድ ፍላጎት አላቸው ይጸና ሁሌ የሚናገሩትም ስለሆነ ስለዚህ ኢትዮጵያን ተጠቅመው እዚህ ውስጥ ግጭት ፈብርከው ይሄን ወደዚህ መንግስት ወደዚህ እንዲገባ የተገፋፋበት ሊሆን ይችላል። ሃይፖቴቲካሊ ነው የምናወራው። ግን የሃይፖቴቲካል ምናልባት እንታይ ብንጸኒሁ ኣብዚያ ዝበላ ነጥቢ ጥራይ ብትክክል ንሳ ይሄን ወደዚህ እንታይ ክብለኩም ደልየ ኣለኹ እሱ ሕጂ ብትክክል ብረቂቕ መደብ ናይ መንግስቲ ወይ ናይ ኣብ እንታይ ምዃኑ ክፈልጦ ይክእልኒ ብልግፅ ንፁር እዩ ድማ እዚ እንትኾነ እንታይ ኢሉ ከም ግምት ወሲድና ክንዛረብ ተኮይንና ኣብ ደገ ባሕሪ ኣድልይዎ ክኸውን ይኽእል እዩ ብዘይካል ዓለም ከድልዮም ይኽእል እዩ ኣብ ደገ ባሕርን ወደብን ድማ ንበይኒ ወደብን ኣብ ደገ ባሕርን ፈላሊና ክንሪኦ ኣለና ኢሉ ወደብ ማለት ኣታዊታት ትንብረትካ ንኽትእቱ ንኽትሰድድን ትጥቀመሉ ከም ኤርፖርት ጌርኩም ውሰዶ ሰርቪስ ናይ ወደብ ክትወስድ ትኽእል ኢኻ። ኣብ ደገ ባሕሪ ማለት ግን ናትካ ወታደራዊ ሓይሊ ንኸተማዕብል ዘኽእለካ ማለት እዩ። እታ ቀንዲ ኮድ ግን እዚ ወደብ ኣድልይዎም ገለገለ ኣይኮነን። ብሓፈሻ እንታይ እዩ ዝጥቀም ዘሎ እሱ ዝጥቀመላ ዘሎ እዚኣ ፅቡቅ ጌራ ክትርዳእኩም ድማ ይደሊ ኣብዛሓት እውን በፂሕኩማ ትህልው ኢኹም እታ ጌም ናይ ኣብ ትኸውን ዘላ ሓደ መንግስቲ ኤርትራ ብኣሜሪካ ብፍላይ ብኣሜሪካ ማለት እዩ ፅንሒልና ክሰምዐ ኢና እቲ ኣብ ኤርትራ ዘሎ መንግስቲ ፕሬዚደንት ኢሳያስ ድማ ብርግፅ ከም ዘይደልይዎን ክቕይርዎ ከም ዝደልዩ ናይ ነዊሕ ስርሖም ይሱ ስለዚ እዚኣ ኣብ ቦታ ከላ ምዕራባውያን ሃገራት ስለ ዘይደልይዎ እዚ መንግስቲ ኣነ ድማ ኣብ ዝጥቀመላ ዘሎ 3-4 ሓደገኛታት ጌም ይክፅዓት ዝፍትን ዘሎ ኩላተን ከዓ እንድሕሪ ኣምላኽ ሓጊዝዎ ክሰርሓሉ ዝኽእላውን ንገለ መንገድስ ከኽድኦ ዝኽእላ ምዃነን እየን በዚ ምዕራባውያን ኣንፃር መንግስቲ ኤርትራ ፀገም ኣለዎም ንመንግስቲ ኣብ ኤርትራ ዘሎ ክቕይርዎ ድሌት ኣለዎም ሙሉእ ብምሉእ ነዊሕ ተቃሊሶምሉ እዮም ኣብ ግዜ ህወሓት እውን ዝፈልጦስ እዩ ካልኣይ ንሱ ኣብ ውሽጡ ዘሎ ናይ ህዝቡ ዘሎ ኩነታት ኣብ ሓደ ከምፁ ኣይከኣለን ኣሎ ስለዚ እቲ ምምቕቓል ኣብ ኢትዮጵያ ዘሎ ኣዝዩ ኣብ ከቢድ በዳሂ ደረጃ በፂሓ ኣላ እቲ ሃገር ኣምሓራ ዘሎ ውግእ ንሪኦ ኣለና ብኦሮሞ እውን ውግእ ኣሎ ናይ ሓደ ናይ ቻይናውያን መደበር እውን ጆሆ ሒዞሞም ኣሎ መዓት ኣብ ውሽጡ መዓት ሕልኽላኽ እዩ ዘሎ ኣብቲ ዓዲ ትግራይ ኣብ ሓዘንን ኣብ መስዋዕቲ ዝንገረሉን ግዜ ኣለና ብርቱዕ ድሕሪ ውግእ ወፂኦም ኣብ ሓደ ኣዝዩ ከቢድ ኩነታት ኣለዉ ስለዚ እንታይ እታ ናይ ቀይሕ ባሕሪ ሕቶ ንዕኡ እንታይ ክትገብረልያ እንተወሓደ ግዜ ክትገዛልያ እቶም ህዝቢ ድማ ኣብ ጎኑ ክስለፉ እዮም ንሪኦ ድማ ኣለና ኩላቶም ደቂሶም ዝነበሩ ፕሮፓጋንዲስትስ ናይ ኢትዮጵያ በብወገኖም እናመፁ ባሕሪ የድልየና እዩ ኣብዚኣ ላዕጅታ ትውሰኽናቱ እንታይ ገብር ኣሎ ባሕሪ ከም ዘድልያ ኢትዮጵያ ንወፃእተኛታት እዚ ኣብ ደገ ባሕሪ ነቲ ቁጠባ ናይ ኢትዮጵያ ካብ መጠን ንላዕሊ ኣገዳሲ ምዃኑ ኣብ ቻይና ከይዱ ዝተዛረባ ሳያ ነይራ ስለዚ መሪሕነት ናይ ቻይና ግን ብተደጋጋሚ እንታይ ኢሎሞ እንተኺኢልካ ናይ ዓድኻ ስታቢሊቲ ከተውሕስ ፈትን ኢሎሞ ብንፁር ቋንቋ ከምኡ ኢሎሞ ከምፃልኩም ግዜ እንተረኺባ ግን ኣላታ ቪድዮ ክትሪእዋ ትኽእሉ ኢኹም ኣብቲ ዋን ቱ ዋን ክረኸብ ከሎ ፕሬዚደንት ናይ ቻይና ብተደጋጋሚ ከምኡውን እቲ ፎሬን ሰክረታሪ ክዛረበ ከሎ ስታቢሊቲ ናይ ተዓድኹም ኣገዳስነት ከም ዘሎ ተዛሪቦም ነይሮም ስለዚ እንታይ ይደል ዘሎ እሱ እቲ ስታቢሊቲ ናይ ዓዱ ስለዘይከኣሉ ዘሎ እዚ ኣፍ ደገ ባሕሪ እቲ ህዝቢ ኣብ ጎኑ ክስለፍ እዩ በፀፅኒሕካ ናይ ቁጠባ ፀገም ዘለዎም ፅኑዕ ሕጂ ክገልፀልኩም እዩ ንእሽተይ ክፋል ብካልእ ወገን እዚ ክገልፀልኩም እዩ ክንቅፅል ኢና ንስማዕ ጥራይ መንግስት ወደዚህ እንዲገባ የተገፋፋበት ሊሆን ይችላል። ሃይፖቴቲካሊ ነው የምናወራው። ግን የሃይፖቴቲካል ምናልባት ቀጠናውን ሙሉ ለሙሉ ወደ ትርምስ ሊከቱ አይችልም ካሉ የሱዳንም ቀውስ የኢትዮጵያ የሀገር ውስጥ ቀውስ ጋር ተያይዞ እንመጣበታለን። በጣም ከፍተኛ እንትን ይመጣል። በምላሹ አንዱ የጠቅላይ ሚኒስትሩ ንግግር ምላሹ ምን ነበር? ከምላሹ እንጀምር። በዋናነት የሶማሌ መንግስት የመጀመሪያውን እንትን የሰጠው እሱ ነው። ሁለተኛ የኤርትራ መንግስት፣ ከዛ ደግሞ ጅቡቲ፣ ሶስቱም ተራ በተራ ይሄንን እንትን ተቃውሞ ተናግረዋል እና ተቀባይነት የለውም። እና ትንሽ ይሄ የሚያሳይ ምንድነው
መንግስት ዲፕሎማቲክሊ የሰራው ስህተት ነው ብዬ ነው የማስበው። ምክንያቱም አንዳንድ ጊዜ እንዴት እንደሚቀበሉት መገመት አለብን እና ምንድነው ስላፕ ኦን ሂዝ ፌስ ይላሉ። ዲፕሎማቲክ ስላፕ የሚሉት ጥፊ ነው። ስንታይ ብላሎ እቲ ግብረ መልሲ ናይተን ሰለስቲአን ሃገራት ብቋንቋ ናይ ዲፕሎማሲ ክንሪኦ ከለና ስላፕ ኦን ደ ፌስ ኣብ ገጽካ ጽፍዒት ይበሃል ያጋጢሞ ኣብ ገጹ እዮም ጸፊዖሞ እዩ ዝበሃል ብዲፕሎማቲክ ቋንቋ ይብላሎ። ለኩሉ ድማ እንታይ ይብላሎ ሱ ቅድሚ እዚ ነገር እዚ ምዝራቡ ክገብሮ ዝነበሩ ኣገደስቲ ነጥብታት ነይሮም። ኣብዚኣ ድማ ንዓየ ከርእየኩም ደልየ ኣቢ ብትክክል ንኩነታት ናይቲ ሃገር ንረብሓ እንደዝጥቀም ካብ ፖለቲካዊ ኣጀንዳን ናይ ስልጣኑ መናውሒ ዘይኮነስ ንረብሓ ናይቲ ሃገር ዝሓስብ ነርቱ ዝኸውን እንታይ ምገበረ ዝብላ እስከንስማዮ ሕጂ ነው እና እንደዚህ አይነት መልስ ነው የመጣው ከአጎራባች ሀገሮች እና መንግስት በዚህ ደረጃ ሊያሳጣው የሚችል የመግለጫ እንትን መስጠት አልነበረበትም ብዬ አስባለሁ። ከንግግሩ በፊት መቅደም ያለባቸው ነገሮች አሉ። እንደኔ ምን ይሻል ነበር ብትለኝ ሪሊ ኢትዮጵያ ያለባትን ኢኮኖሚ ጫና እናውቃለን። በተለይ ደግሞ ያለፉት 3 እና 4 ዓመታት የፈጠሩት የፖለቲካ ቀውስ እንደገና ጦርነቱ አሁን እጃችን ላይ ያለው እያስተናገድን ነው ያለነው ቀውስ ኢኮኖሚን ኮምፕሊትሊ ሳክ እያደረገው ነው። ኢንፍሌሽን የምታውቀው ነው። ጤፍ 16 ሺህ ብር 17 ሺህ ብር አካባቢ እየተሸጠ ነው። አምና 3 ሺህ ብር 4 ሺህ ብር የነበረ ነገር ማለት ነው። እና ይሄ አገሪቱ ላይ ከፍተኛ ጫና አለው። ይቺ ሀገር በዚህ ኢኮኖሚ ውስጥ ብትጎዳና ወደ ሌላ ቀውስ ብትሄድ እነዚህ 3ቱ የወደብ አዋሳኝ ሀገሮች እነሱ ሰለባ ነው የሚሆኑት። እኛ ጋር ብቻ አይቀርም ጉዳዩ። ስለዚህ ኢንዲቪጁዋሊ ሄደው ጠቅላይ ሚኒስትሩ ወይም ከፍተኛ መንግስት ልኡካን ከፕሬዚደንት ኢሳያስ ጀምረው እኛ እንዲህ አይነት ችግር አለብን፣ በጣም ከፍተኛ ችግር አለብን እና የሀገራችንን ኢኮኖሚ ሜንቴን ማድረግ የማንችልበት ደረጃ ላይ እየሄድን ነው እና አንዱ እንትናችን ለወደብ የምንከፍለው ወጪ ከአቅማችን በላይ የሆነ ነው እና ምን ልትረዱን ትችላላችሁ? ምንድነው ሶንታይ ብላሎ በሐፈሻ እቲ ኩነታት ዘለናዮ ኩሉ ተሪናዮ እዚ ኣቢ አንቂድዎ ዘሎ ኣርእስቲ ክሳብ ክንደይ ነቲ ከባቢ ፅልዋ ክህልዎ ይኽእል ዝብል የስ ብርግ ፅልዋ ኣለዎ፣ ዓብ ፅልዋ ኣለዎ። ልዕሊ ኩሉ ግን እቲ ዘለና ኩነታት እቲ ፖለቲካውን ወታደራውን ቅልውላውን ንዑ ገዲፍና ንኣብነት ኣበይ ከነተኩር ንኽእል ኢሉ ኣብ ቁጠባት ሃገር ክሳብ ክንደይ ሕማቅ ከም ዘላ እቲ ዝቕባበ ዝበሃል ኢንፍሌሽን ዝበሃል ኣብቲ ሃገር ከም ኣብነት ኣፍ ይገልፅ ነይሩ 4,000 ዝነበረ ሎሚ 16,000-17,000 ንኩንታል በፂሑ ኣሎ። እዚ ድማ ነቲ ህዝቢ ተፅዕኖ ከም ዝገብርን ኣዝዩ ከቢድ ምዃኑ እቲ ኢንፍሌሽን ኣብ ኩሉ እዚ ከማን ጣፍን እኽልን ከማን ኣብ ውሽጢ ዓዲ ስለ ዘሎ እዩ። እቲ ካብ ደገ ዝመፅእ ንብረት ብፍላይ ካብ መጠን ንላዕሊ ከቢሩ ከም ዘሎ ምክንያቱ ናይ ዶላር ፎሬን ሪዘርቭ ናይ ኢትዮጵያ ካብ መዓልቲ ናብ መዓልቲ እናንቆልቆለ ይኸይድ ምህላው ማለት እዩ። ስለዚ ናይ ብሓቂ ኣብቲ ወደብ ዝኽፈል ዘሎ ብዙሕ ተፅዕኖታት ብዙሕ ፀቕጢ ይገብረላ እንተሎ እቲ ሃገር ከይዱ ብቅኑዕ ልቢ ዲፕሎማት ፖለቲከኛታቱ ድዮም ካልኦት ኣካላት ናይ መንግስቲ ሰዲዱ ንሕና ከምዚ ኢልና ተፀጊምና ኣለና እንታይ ክትሕግዙና ትኽእሉ? ካብቲ ወደብ ንኸፍሎ ዘለና እንታይ ከተጉድሉልና ትኽእሉ? ዓሰብ ክንጥቀም ከተፍቅዱልና ትኽእሉ? ንዝተወሰነ ግዜ እቲ ቁጠባ ምስ ተረጋገአ ግን ከምዚ ክንገብር ንኽእል ወይ ብከምዚ ምሳኹም ክንሰርሕ ንኽእል ኢልካ ክትሓተሉ ትኽእል ኣጋጣሚታት ነይሩ እዩ ኣብዚ ሕጂ ዘለናዮ ኩነታት ይብላሉ። ኣብዚ ሕጂ ዘለናዮ መድረክ ናይ ብሓቂ ንረብሓት ህዝቢ እንተዝኸውን ነይሩ ዕላማ እዚኣ ድማ ኢና ክንርዳእ ዘለና ንረብሓ ናይ ህዝቢ ኢትዮጵያ ኢሉ ከምቲ ንፍቅሪ ህዝቢ ክንፍንጀር ኢና ዶ ክንትኮስ ኢና ዶ ዝብለ ዘሎ ናይ ብሓቂ ንለውጢ ናይቲ ሃገር ወይ ናይቲ ህዝቢ እንተዝኸውን ነይሩ ዕላማ ናቱ ኣቢ ብካልእ መንገዲ ክኸደሉ ዝኽእል መንገዲ ነይሩዎ እዩ። ወላ ሚት ካሚት ውፅእ እንተደይመፆ እውን ገለ ዓይነት ለውጢስ ክመፅእ ምኻለ ይብላ ኣሎ። እዚ ድማ ወገን ኤርትራ ክትሪኦ ከለካ በቲ ዝነበረ ኣቀባብላን ኣዘራርባን ዝነበረ ናይ ዲፕሎማቲክ ነዚታት ክረክብ ዘይክእለሉ ምክንያት ኣሎ ክንብል ኣይንኽእል ኢና። ካልእ ምናልባት ኣብዚ ሕጂ ከምፃልኩም ኣይክእልን የኮለል ክብል ካብ ቪድዮ ናብ ቪድዮ ስለ ዝነብሓኒ ዘሎ ናይ ጅቡቲ እቲ ፍሪ ዞንስ ናይቲ ወደብ ናይ ጅቡቲ ኣብ ትዊተር ሓደ ሓበሬታ ኣስፊሮም ነይሮም። ንሱ ድማ እንታይ ዝብል እዚ ገንዘብ ንሕና ከፊልኩምና ኢልኩም ትዛረብዎ ዘለኹም ካብ ሓቂ ወፃኢ እዩ። ስለዚ ንሕና ንህበኩም ዘለና ኣገልግሎት ሓደ ወደብ ጅቡቲ 100 ንኢትዮጵያ ጥራይ ኮነ ዝህብ ኣገልግሎት ካልእ ቪድዮ ገይረልኩም ኣለኹ። እቲ መንግስቲ ስትራቴጂ ናቱ እንታይ ከም ዝመስል ዝገልፅ ኣብ ካልእ መዓልቲ ከምፅኦ ክፍትነ ኣብዚ ግን እንታይ ኢሉ እዚ ትብልዎ ዘለኹም ክሲ ናይ ብዙሕ ቢልዮናት ንዓና ትኸፍልዎ ትብልዎ ዘለኹም ጌጋ እዩ። እንታይ ዝብል ኣሎ ብልሽውና ኣብ መንጎ ኣብ ውሽጢ እቲ መንግስቲ ኢትዮጵያ ዘሎ እቲ ነቲ ወደብ ዘመሓድር ዘሎ ኣካላት ናይቲ መንግስቲ ዝገብሮ ዘሎ ስርቅን
كمتن لعل زخبر واقع ناب جبت بمسكار نجبتي كتنقفلو تفتنو زلهم قبولا يكونن بمبال يوم ملسيبهم له سلازي انتاي مالتو زي إذا كنت زي إثيوبيا أبي نتعوشتو زلو أجمعت ناي منجستو محدرة ناي وتحدروا عمتاتون كالي عوشتو زلا عوشت عدو زلا أجمع فتح سلازي كالي أجمعتنا بقربابتي أسرائيلو مز قربابتي وجد فتن زلو زي استراتيجي زي هذا نمنتاي كم تتعمل زلا كالي كيلا قلت النايو نسو نخال علاماينا كيلانا حقي زعباز قدايزي أبزوان زمن قالوا نمنتاي مخانو كنقرنايو حانت حج انتاي كريكمي እዚ ጉዳይ እዚ ንኤርትራን ንጅቡትን ሶማልን ጥራይ ኣይኮነን ተቐንዲ ግብፂ ብኸመይ ትሪኦ ኣላ እዚ ኩነታት እስከ ንርአ ላይ ግበሩ ናይ ግብፂ ጉዳይ ስምዑ ሕጂ ጠቅላይ ሚኒስትር አብይ አህመድ የቀይ ባህር ጉዳይ ግብጾች ጋር ደርሷል። እስካሁን ባለው ሁናቴ ኤርትራ፣ ጅቡቲና ሶማሊያ ምላሻቸውን ሰጥተዋል። ኦኬ ቅድሚታ ናይ ግብፂ ምስማዕና ንሳ እዚኣ ዲቴይል ቁርብ ሕልኽላኽ ስለ ዘለዋ መጀመርያ እስከ ብዛዕባ እዚ ናይ ኣጠቓቕማ ናይ ወደብ ካብ ኤርትራውያን ኪላታት ሓበሬታ ንስማዕ እስከ እዚኣ ምስቲ ክንዛረበ ፀናሕና ክትሕግዘና ስለ ትኽእል ብሔራዊ ረብሓታት ከይጎዳእካ ናይ ሓባር ተጠቃምን ጠቃምን ኮይንካ ክትግልገል ትኽእል ኢኻ በቲ ዘሎ ወደባት ማለት እዩ ብሕጊ እውን እዚ ዘፍቅዶ ናይ ዓለም ሕጊ ይኹን ናይ ሓበራዊ ስምምዓትን ካልእን ጌርካ ነዚ ጉዳይ እዚ ፅቡቅ ጌርካ ከተማእዝኖ ትኽእል ኢኻ ከለካ ከመይ ማለት እዩ ሕጊ እውን የፍቅዶ ክትብል ከለካ ንኣብነት ዝኾነ ሕጊ ናይ ዓለም ሕጊ ይኹን ብካልኣውት ትገብሮ ርክባትን ስምምዓትን ኣገልግሎት ናይ ዝዛረብ ዘሎ ዓብድርሕማን ቦሃሽም ይበሃል ምሁር ኤርትራዊ እዩ ስለዚ ኣብ ምሉእ ትሕዝቶ ኣብ ኤረና ከድኩም ክትሪእዎ ትኽእሉ ስለዚ ምስ ሽሻይ እዩ ዝገብር ዘሎ መስለኒ ኣብ ኣራይዋ ኣብዚኣ ግን እዚኣ ጉዳይ ናይ ሕጊ ወደብ ኣጠቓቕማ ትብል ዘላ ጉዳይ ክነብስላ ስለ ዘለና ብኩሉ መንገዲ ክንርያ ኢና ወደብ ንክትረክብ ዝኽልክለካ ነገር የብልካን ጥራሕ ብዋጋ ዕዳጋ ናይቲ ልኡላዊ መሬትን ማያትን ናይቲ ሃገር ክኸውን የብሉን ነቲ ናይቲ ሃገር ናይ ወደብ ሃገራት ዝበሃላ ወይ ከዓ ገማግም ናይ ባሕሪ ዘለዎን ሃገራት ናተን ከዓ ሃገራዊ ረብሓ ብዘይትንክፍ እዚ ናይ ዓለም ሕጊ ዝዛረበሉ ማለት እዩ በዚ መሰረት ነዚ ምርኩስ ጌርካ ግን ኣብ ስምምዓት ክትኣቱ ትኽእል ኢኻ ፀገም የብልካ ናይ ዓለም ግን የገድን እዩ ነተን ሃገራት ነተን ወደብ ዘለዎን ሃገራት ኢና ሳይዕበያ ነተን ዘይብለን ክህበአን የገድደን እዩ ዘገድድ ዓይነት ሕጊ ወይ ዓንቀፅ ኣሎ ድዩ ኣገልግሎት ክህባ ይፅውዕ እቲ ሕጊ ግን ብናተን ልኡላውነትን ይኹን ወይ ሃገራዊ ረብሓታት ዋጋ ዕዳጋ ኣይኮነን ኣብ ሰናይ ድሌት ኣይኮነን ከዝምርኮስ ሕጊ ዋላ ይኹን እምበር ኣብ ሰናይ ድሌት ናይተን ሃገራት ኣይኮነን ዝምርኮስ ንሱ ማለት እዩ ሕጂ እስኻ እተን ዕፁዋት ዝበሃላ ሃገራት ንኣብነት ናይ ወደብ ኣገልግሎት ንክረኽባ ናይ ዓለም ሕጊ የፍቅደለን እዩ ግን ምስኡ ተሓሒዙ ዝረአ እንታይ ኩሉ ግዜ ናይዘን ሃገራት እዚአን ማያውን መሬታውን ልኡላውነት ከይተንከፍካ ክኸውን ኣለዎ ካልኣይ ከዓ ሃገራዊ ረብሓታት ናተን እውን ከይተንከፍካ ክኸውን ኣለዎ ስለዚ ንዓተን ነዘን ክልተ ጉዳያት እዚአን ዝጎድእ ዓይነት ኣጠቓቕማ እንድሕር ትደሊ ኮይንካ ወላ ብሽም ኣገልግሎት እተን ሃገራት ኣይ ከነገልግለካ ኣይንኽእል ኢና እዚ ኣገልግሎት እዚ ክንህበካ ኣይንኽእል ኢና ክብልዎ ነቲ ዕፁው ሃገር ይኽእላ እየን ፀገም የብለን ማለት እዩ ስለዚ እቲ ጉዳይ ብስምምዕ ዳ እምበር ብናይ ሓባር ረብሓ ብኣኽብሮት ናይ ልኡላውነት እዩ ክመፅእ ዘለዎ ዳ እምበር ብካልእ ብምፍራሕን በዚ ዝብሎ ዘሎ ቋንቋ እንተ ብሓይሊ እንተ ብሰላም እንተ ብዲፕሎማሲ እንተ ብገለ ጌርና እዚ ሕቶ እዚ ከም ሕቶ ልዒልና ኣብ ውሽጢ ኢትዮጵያ ይኹን ኣብ ናይ ዓለም መጋባእያታት መዛረቦ ክንገብሮ ኢና ክብል ከሎ ኣብዚ ውግእ እዩ ዝእውጅ ዘሎ ብናይ ዲፕሎማሲ ዓይኒ ክርአ ከሎ እዚ ከምዚ ዓይነት ኣዘራርባ ምእዋጅ ናይ ውግእ ማለት እዩ ካልእ ተረዲኹም ዶ እዚኣ ክነግረኩም ደልየ ነይረ ኣገይን ሓንቲ ኣገዳሲ ነጥቢ እቲ ኣቢ ገይርዎ ዘሎ ኣብ ቋንቋ ናይ ዲፕሎማሲ ውግእ ከም ዝእውጅ ዘሎ ወይ ከዓ ውግእ ንክእውጅ ይዳሎ ከም ዘሎ ዘስምዕ እዩ ምስቲ ወታደራዊ ምንቅስቃሳት ዝገብሮ ዘሎ እንተወሲኽካ ድማ እቲ ኩነታት ቀሊል ከም ዘይኮነ ግን እታ ዘሳውራ ዘሎ ሓዊ ናበይ ክትወስዶ ከም ትኽእል ክንፈልጥ ምንታን እዋጅ ናይ ውግእ ማለት እዩ ካልእ ዝተርፈ የብሉን ድሕሪ ሕጂ ድሕሪ እዚ ዝበሎ ዘረባ ኢንፋክት ወላ ይቕሬታውን ኢሉ ዝዕርዮ ኣይመስለንን ድሕሪ ሕጂ ንዕኡ ምናልባት እንታይ ክመስሎ ክእል እዩ እቲ ኣብ ኢትዮጵያ ዘሎ ቅልውላውን ፀገማትን ብፍላይ ካብ ሰምሓራ ዘሎ እዚ ከምዚ ዓይነት ሕቶታት እንተልዒለ ነቲ ናይ ውሽጢ ንሱ ክምልሶ ዘይከኣለ ኣብ ልዕሊኡ ዝፈሸለ ንዕኡ ምናልባት ቁሩብ መደቀሲ ክኾንን ከምዚ ሓካይም ዝብሎ ፔን ኪለር ዝበሃል ኣለካ ምሽ ነቲ ዘለካ ሕማም ቁርብ መህደይ ዝገብር ከኒና ኣለካ ከምኡ ዝዓይነቱ ገይሩ ድሕር ሰንቲዎ ኣሎ ናይ ብሓቂ ብልሹውን ዕሹውን ዝኾነ ዓይነት ኣዘራርባ እዩ ምክንያቱ ሓደ እቲ ፍሽለቱ ዓሚቕ ፍሽለት እዩ ኣርእይዎ ዘሎ ኣብ ውሽጢ ኢትዮጵያ ማለት እዩ ኢትዮጵያ ኣብዚ እዋን እዚ ቅልውላው ክበሃል ከሎ ቅልውላው ናይ ብሓቂ ቅልውላው እዩ ዘሎ ምስ ኣምሓራ ንኣብነት ኣብ ውግእ እዩ ዘሎ ክፉት ውግእ እዩ ዘሎ
ምስ ትግራይ እውን ኣብ ውግእ ፀኒሑ እቲ ወላቲ ናይ ፕሪቶርያ ስምምዕ ንገዛርሱ ገና ኣብ ዘይተተግበረሉ ኩነታት እዩ ዘሎ እቲ ካልእ ከባቢታት እውን ብዙሕ ናቱ ካብኡ ዝተረብሖ ነገር የለን ካልእ ከባቢታት ናይ ኢትዮጵያ እንኮላይ ናይ ኦሮሞ እውን ወሲኽካ ማለት እዩ ስለዚ ኣብ ከምዚ ዓይነት ኩነታት ፀላኢ ብፍላይ ከዓ ምሳኻ ዝተሓባበሩካ ዝነበሩ መንግስታት ናይ ኤርትራ ኩን ናይ ሶማልያ ንዓቶም ከም ኣብ ናይ ፅልኢ ኩርናዕ ከተቐምጦም ከለካ ንዑ ብዙሕ ዘርብሖ ኣይመስለንን ነቲ ዝደልዮ ፔንኪለር ከማን ክጠቕሞ ይክእልን እዩ ካልኣይ ምናልባት ኣብዚ እዋን እዚ ከም ሓደ ፕሮክሲ ኮይኑ ከም ሓደ ወኪል ናይ ምዕራባዊ ሓይሊ ኮይኑ ነዚ ናይ ኤርትራ መንግስቲ ዝገብሮ ዘሎ ኣካይዳ ናብ ምብራቅ ገፁ ናብ ቻይና ናብ ሩስያ ዝገብሮ ዘሎ ምናልባት ንዑ እውን ገታይ ኮይኑ ክቐርብ እንድሕር ይደሊ ኮይኑ እዚ እውን ብዙሕ ክጠቕሞ ኣይክእልን እዩ ምክንያቱ ኣብ መወዳእታ እዚ ዓበይቲ ሃገራት ረብሑ እዩ ዝርኢ ብናትካ ወጋዕ ዳጋ ናቱ ረብሓ እዩ ዝደሊ ስለዚ ተማእዚዝካ ማለት ናትካ ናይ ሃገራዊ ረብሓኻ ይኹን ናይ ቀጠናዊ ረብሓኻ ኣተግዲርካ ማለት ኣይኮነን ስለዚ ኣብኡ እውን ዓብይ ጌጋ ኣሎ ብፍላይ ኣብዚ እዋን እዚ ከዓ ንዑ ዝኸውን ባይታ ይኹን ንዑ ዝኸውን ሃዋሁ የለን ኣብቲ ከባቢ ምክንያቱ ዓለም ብቁጠባ ብናይ ፀገም ናይ ቁጠባ ትናወፅ እያ ዘላ እዚ ከባቢ እዚያ ጉዳይ ድማ ስምዕዋ ብምሉእ እቲ ዘረባ ናይ ብሃሽም ብጣዕሚ ፅቡቕን ኣቦቱ ነዚ ኩነታት ሕጂ ዝገልፅን እንድዩ እዛ ሕጂ ዝብልዋ ዘሎ ተኣቢ ዝኽተላ ዘሎ ኳልኩሌሽን ክሳብ ክንደይ ተገምጢላ ክትሃስዮ ከም ትኽእል ስምዑ ሕጂ እዚያ ድማ ኣብ ብዙሕ ግዜ እውን ጠቂሰልኩም ኣለኹ ኣነ ብፍላይ ኣብዚ እዋን እዚ ከዓ ንዑ ዝኸውን ባይታ ይኹን ንዑ ዝኸውን ሃዋሁ የለን ኣብቲ ከባቢ ምክንያቱ ዓለም ብቁጠባ ብናይ ፀገም ናይ ቁጠባ ትናወፅ እያ ዘላ እዚ ከባቢታት እዚ ከዓ ብፍላይ ካብ ኢትዮጵያ ኣብዚ እዋን እዚ ኢንፋክት ናይ ወፃኢ ሸርፊ ዘይብላ ሃገር እያ ኮይና ዘላ ስለዚ ብዙሕ ፀገማት እዩ ዘሎ ብጀካ ናይቲ ፀጥታን ናይ ካልእ ፀገማትን ናይ ዓብይ ናይ ቁጠባ ፀገማት እዩ ዘሎ ኣብ ውሽጢ ኢትዮጵያ ይኹን ኣብቲ ከባቢ ኣብ ኩሉ ዓለም ዳርጋ ሕጂ ነዚ ከዓ እንድሕር ከተሕውዮ ወይ ከዓ ቁርብ መህደይ ክትረኽበሉ እንድሕር ኮንካ ናይ ሰላም መገዲ ክትከይድ ከለካ ጥራሕ እዩ ዳ እምበር ናይ ውግእ መገዲ እንድሕር ከይድካ ነቲ ዝፀንሐካ ወላ ንእሽቶ እንኮ ዝኾነ ናይ ቁጠባ መተንፈሲ ዓቕሚ ንዑ ከይተረፈ ኢኻ ትሃሲ ማለት እዩ እቲ ዓለም እውን ዝረኣዮ መንጎ በዓል ስልጣን ናይ ኤርትራን ናይ ኢትዮጵያን ዝነበረ ብምንታይ ከም ዝገልፆ ኣይንፈልጥን ርክባት ካብቲ ንጉር ዝወፀ ምምልላስ ፅባሕ ፅባሕ ናብ ከምዚ ዓይነት ቁሉዕ ወራር ወይ ከዓ ቁሉዕ ዘመተ ወይ ቁሉዕ ወራር እዩ ዝሰግር ዘሎ እቲ ናይ ኢትዮጵያ መራሒ ናብ ኤርትራ ናብ ኢትዮጵያን ክመላለሱ ከለዉ ክልቲኦም መራሕቲ ከዓ እቲ ዝነበረ ሕውነት ንዓመታት ምናልባት ን100 ዓመት ገለ ዝስጉም እዩ ዝመስል ነይሩ ብናበኻ እንታይ ክኸውን ይኽእል ናብዚ ዓይነት መግለፂ ናብዚ ዓይነት ድፍረት ወይ ከምዚ ዓይነት ልዕላዊ ሃገር ምድፋር እዚ ኣገዳሲ ትሕተያ ካብ ስምዒት ወፂኹም ስምዕዋ ኢትስ ቨሪ ኢምፖርታንት እንድሕር ሕጂ ዝግበር እውን ክንመሃረሉ ንኽእል ኩነታት ኣሎ ልክዕ ከምቲ መለስ ዝበሎ ክንምንታይ መሪር እቲ ዘረባ ካብ ታሪክ ካብ ቁስልካ ብዙሕ ኢኻ ክትመሃር ዘለካ ዝወሰዶ ነቲ ናይ ኢትዮጵያ መራሒ ክልተ ነገራት ኣለዋ እዚ ጉዳይ እዚ ኣብ ብዙሕ ግዜ እውን ተዛሪበሉ ነይረ ሽዑ እዚ ርክብ ናይ ክልቲኦም መንግስታት ከምዚ ማሪጅ ኦፍ ኮንቪኒየንስ ኢለ ነይረ እዚ ናይ ረብሓ መርዓ ከምዚ ዓይነት እዩ ስለዚ እዚ ተርሚኖሎጂ እዚ ብምስ ምንታይ ዝመፅእ ገሊኡ ሰብ ናይ ግሪን ካርድ ድዩ ናይ መቐመጢ ክርክብ ዝኣተዎ መርዓታት ኣሎ ጀንዊን መርዓ ኣይኮነን ናይ ሓቂ መርዓ ኣይኮነን ፌክ መርዓ እዩ ምንታይ ወረቐት ክትረክብ ኢልካ ትገብሮ ማለት እዩ እዞም ክልተ መራሕቲ ሕጂ ትዕቅብ ዝተገብሮ ኦፍኮርስ ብጣዕሚ ፅቡቅ እዩ ነይሩ ሰላም ኣብ መንጎ ኢትዮጵያን ኤርትራን ክግበር ናይ ብሓቂ ስትራቴጂካዊ ረብሓታት ንክልቲኡ ህዝብታትን ንክልቲኡ ሃገራትን እዩ ስለዚ ዝኾነ መንግስቲ ሓላይ ህዝቡን ሓላይ ሃገሩን ዝኾነ ሰላም ምስ ክገብር ክፅዕር ክትሪኦ ከለካ ትሕጎስ ኢኻ ሽዑ ንሽዑ ግን ዘፍርሕ ዝነበረ እንታይ እዚ ሰላም እዚ ናይ ክልተ መራሕቲ ሰላም ኮይኑ ከይተርፍ ናይ ክልተ ውድባት ኮይኑ ከይተርፍ ናይ ግድን ኣብ ትካላዊ መድረክ ክኣቱ ከም ዘለዎ ብቕልጡፍ ነቲ ክልቲኡ ሃገራት ዝርብሕ ክኸውን ከም ዘለዎ ዝኾነ ግን ከምዚ ሕጂ ዝረአ ዘሎ ነታ መልሲ ነታ ሕቶ እንታይ እያ እቲ ዝፀንሐ ርክብ እንታይ ዘርእየካ እዚ ሕጂ ዝግበር ዘሎ ምግልባጣት እቲ ዝፀንሐ ርክብ ይኹን ሰላም ይኹን ዕብቂ ኣብ መንጎ እዚ ቀዳማይ ሚኒስትር ኣብይ ኣሕመድን ፕሬዚደንት ኢሳያስን ዝተገብረ ንናይ ግዝያዊ ረብሓ እዩ ነይሩ ነቲ ናቶም ናይ ሓባር ፀላኢ ዝብልዎ ህወሓት ማለት እዩ ኣብ ሰሜን ኢትዮጵያ ዘሎ ወይ ኣብ ትግራይ ንዕኡ ከመይ ጌርካ ትስዕሮ ናይ ክልቲኡ ከም ኣዝጋይን ከም ፀላይን ገይሩ ስለዝተወስንተ እዩ ኣብዚ እዋን እዚ ፀገም ናይ ህወሓት ኣብ ዝውዳሉ ግዜ ብቐጥታ ቀዳማይ ሚኒስትር ኣብይ ኣሕመድ ናበይ ይኸይዱ ናብ ኣምሓራ ይኸይዱ ምክንያቱ እቲ ካልኣይ ስጋኣት ዝፈጥረሉ ንዕኡ እቲ ናይ ኣምሓራ ክኸውን ስለዝኽእል ማለት እዩ ስለዚ ንዕኡ ኣብዚኣ ኮልፈካ እቲ ናይ ህወሓት ዝበልካዮ ክልቲኦም ዝዓግብሉ መንገዲ ስለ ዝተዛዘመ ድዩ ክልቲኦም ዘይዓግብሉ መንገዲ ስለ ዝኾነ ድዩ እንድሕር ከምኡ ኮይኑ መን እዩ ብምንታይ ዘይዓገበ እዚ ሓደ ኣሎ ካልኣይ ኣብይ እንድሕር ደኣኒ ካልኣይ ተስክኦ ናይ ኣምሓራ ሓይሊ ኮይኑ ብመሰረቱ እንታይ እዩ ዝደል ዘሎ ኣብ ኣሕመድ እንድሕር ደኣ ኣብ ትግራይ ክንድኡ ዝኣክል ማይታ ሸሓት መንእስያት ተሃሊቑ ብክልቲኡ ወገን ብኤርትራውን ብሕጂ ክስማዕ እዩ እቲ ነገር ከዓ ብሰላም ኣዝያ ኣገዳሲት ሕቶ እዩ ዝሓቶ ዘሎ ክመለሳ ኢና ቅድሚያ ግን ሓደ ኣብዚኣ ሸር ክገብሮ ዝደሊ ብጣዕሚ ኣገዳሲ ዝሕርቕ መልእኽቲ ግን ክንፈልጦ ዘለና ኻ ስለ ዝኾነ
Let's listen to this one now. Just 1 second. There is, give me a sec. I'll need to change something. Where is it? Okay. አንሳብ ቪዲዮታት ከተምጽእ ኣለኻ የብልዩ ሶት የሚባል ማንነት ሰርተዋል። ኤርትራ የሚል ህዝብ ሰርተዋል። ወጣቱንም ትልቁንም ውጭ ያለውንም ውስጥ ያለውንም ሰርተዋል። መሰዋ ገብተው ሲወጡ በጣም ተደርጎ ነው የተሰሩት። በሱ ምንም ጥርጥር የለውም። አንድ ጥንካሬ እሱ ብቻ ነው ያለው። ከዛ ውጪ የሚነገር የሚወደስ የለም። ስለማያገባ ነው ዝም ያለው። የወደቀ ድንጋይ ያልተነሳበት ሀገር ነው። እሱን ትደግፋለህ፣ ለሱ ወጥረህ ትሰበሰባለህ፣ ገንዘብህን ታዋጣለህ፣ ትሰለፋለህ፣ ባንዲራ ትሆናለህ። ትላንት የመጣውን የለውጥ አመራር ስንደግፍ ደግሞ አልለመዳችሁም። ሜቢ ለእናንተ መንግስት ማለት እግዚአብሔር ሊሆን ይችላል። we never know. So I think everyone ኣብ ኤርትራ ዘሎ ኣመራርሓ ወይ ኣብ ኤርትራ ዘሎ ቁጠባ ኣብ ኤርትራ ዘሎ መንግስቲ ዝኽተሎ ዘሎ ብፍላይ ኣብ ኢኮኖሚ ዝምልከት ብዙሕ ቅሬታታት ከም ዘሎ ንትፈልጡ ኢኹም። ኣነ ካልኦት ከም ዝክብሉ ከለዉ ግን ብፍላይ ብወገን ኢትዮጵያውያን ክመፅእ ከሎ ፈፂሙ ዘይወሓጠለይ ኣነ ናተይ ፀገም ክኸውን ይኽእል እዩ። ስለምንታይ ምንጪ ናይቲ ፀገም ናይቲ ህዝቢ ኤርትራ ኢትዮጵያ ምዃኖም ዘይፈልጡ ምዃኖም ጥራይ ዘይኮነሲ እቲ ንዓኻ ዘሕመመካ ህዝቢሲ መሊሱ ነቲ ቁስልኻ ደጋጊሙ ክትንክፈልካን ክጎዳእካን ከሎሲ ክሳዕ ክንደይ ከም ዝስምዓና ድዩ ዘይርድኦም I don't understand it። እዚ ሓደ ወዲ ፅቡቅ ጌር ገሊፅዋ ነይሩ። ብዚ ኤርትራ እኮ ዛሬ እናንተ እቺን የምታክል ኤርትራ እቺን የምታክል ብዛት ያላቸው እያላችሁ እኮ 5 ሚሊዮን ሁሉ የምትሏቸው ምን ነው? ለኤርትራ ካንሰር እኮ እኛ ነን። ኤርትራ እንዳይበዛ እንዳያድግ እኮ እስከዛሬ ስንቀንሳቸው ነበር እኮ እኛ ነን፣ አባቶቻችን አያቶቻችን። ዚያታ ዘረባ ህዝቢ ኤርትራ ኣይውስኽን እዩ 5 ሚሊዮን ኣውጠጠው ኢሉ ኣይምዕብልን እዩ ኣይለምዕን እዩ ኣይዓብን እዩ ክትብል ከለኻ one and very important reason ናይቲ ኩሉ ስቃይ ኣብ ኤርትራ ዘሎ ኢትዮጵያ እያ። ኣብ ኤርትራ ዘሎ መንግስቲ ፎልት የብሉን ይብል ኣለኹን you know me። ኣብ ኤርትራ ዘሎ መንግስቲ ብዙሕ ጉድለታት ብዙሕ ክዕረ ዘለዎ ኣብ ኢዱ ዘለዎ ነገራት ብዙሕ ኣለዎ። እዚኦም ኢትዮጵያውያን ከምኡ ክብሉ ግን ሞራል የብሎምን። ቢካዝ ብሰንኪ እቲ ዝነበረ ኣካይዳናት ናይ ክድምና ናቶም ናይቲ ዲፕሎማቲክ ሪሌሽንሽፕ ምስ ኣሜሪካን ምስ ምዕራባውያን ሃገራን ዘለዎም ካብ ፌደሬሽን ጀሚርካ ነቲ ፌደሬሽን ጥሒስካ ጎቢጥካ ከይኣክል ሃገር ሰብ ተቃሊሱ ናፅነቱ ምስ ረኸበ ድሕሪኡ ዝኽተልዎ ዘለዉ ክባን ዕፅዋን እገዳን ኢትዮጵያ ሓንቲ ካብቲ ብፍፁም እኳያ ናይ ኤርትራ ሓላይት ናይ ኤርትራ ክትከውን ዘይትኽእል። ሓደ ካብ ኤርትራውያን ክንመሃሮ ዘለና ብወገን ኢትዮጵያ ዝመፀና ሓልዮት ካብ መጠን ንላዕሊ ክንጥንቀቐሉ ከም ዘለና ሕማቅ ክንሓስበሎም ኣለና፣ ንጥፋቶም ክንሰርሕ ኣለና። ብዛዕባ ግዜ የብለና ከምኡታት ክሓስብ ኣይደልኒ። ልዕሊ ኩሉ ግን ሓደ እምኒ 10 ግዜ ከውድቐካን ክዕንቅፈካን ክሃርመካን ከተፍቅድ የብልካን። 3 ግዜ ሓደ እምኒ ዝዕንቅፈካ ተኮይኑ ንስኻ ኢኻ እምኒ ዝብል ኣዘራርባ ኣሎ። ናይ ቋንቋ ምዃኑ ኣይፈልጥን፣ ግን እንታይ ማለት እዩ እቶም ሶርስ ምንጭ ናይቲ ፀገም ናይ ኤርትራ ዝኾኑ ሰባት ተገምጢሎም ዘይማዕበለት ሃገር ክብሉ ከለዉ ብጣዕሚ እዩ ዝስማዓካ ከም ኤርትራ ኮንካ ክትሪኦ ከለኻ። እዚ ክበሃል ከሎ ግን ኤርትራኻ ክትገብሮ ወይ ክትገብሮ ለውጢ ከተምፅኦ ዘለዋ ዝኾነ ነገር ክትገብሮ ዝግባኣ ዘየሎ ኮይኑ ድዩ ኣይኮነን። ብሓንሽተይ መንስማሃዮም ሓንቲ ኣብታ ኤርትራውነት ዝበላ ክምልስ ስለ ዘለኹ እየ። we never know። አላቅም የመጀመሪያችሁም ነው። እስካሁንም ሌላ መንግስት የላችሁም። ለዛ ሊሆን ይችላል። I really don't care። 100 ዓመትም ከደገፋችሁ አይመለከተኝም። ለእኛ ግን it's not a big deal። የሚደግፋለ የሚቃወም አለ። የአብይን ውለታ ከረሳችሁ የሌላም ውለታ so anyway ብዙሕ ዝዝረብ የብሉን what we need እንታይ ከገድሰና ኣብዚ እዋን እዚ ልዕሊ ማንም ከገድሰና ዝግቦ እንታይ እዩ እቲ ህዝቢ ኤርትራ ክጥንቃቅ ክኽእል ኣለዎ። ኣብዚ እዋን እዚ ብዙሕ ፕሮፓጋንዳ ብዝተፈላለየ መንገዲ ክመፅእ ክእል እዩ። እታ እንኮ ኣብታ መጀመርያ ከይተረዳእቶ ወይ ተረዲኣቶ ዝበላ
تاونكو حيلنا إيرترا أبتا حدنا تاطرايو exactly تاونكو هابتنا إيرترا انت لا خوينا أزي أبزي أزبالايا كالو كله طغمية بلون بقى إرتراوي مبال ماننت سارتوال that's it and that's enough عندن أقداسيتن إرتراونا زبال identity سب حدا كسر حلو زخل أبيناي بوليتيكاوي أصلات اللغة سمنكس دي خد اللغة تقاوم دي خد اللغة بزي قدس أبتا إرتراونا تخصنا أتكلم لك كم زي حجي تخفيتو زلمة مترخ دما نتا إرتراونا كدمس الزخل نتا لولاونا نتا هاجر كأل زخل كم مخانمة بتدقاقام دما نريزن هنا بحاشمون تبقى يرخي قلت لنا بتدقاقامي نريزن لنا نتا هاجر اللاوية حدا قازو تسلو زخوني نفس وكف سب أب حدا مسمر كمان تخلالو أب حدا مسمر كوين دما كسر خلالو زي أبوتون هالوجن لو تخن قبر نخل يلندي خوينو حنت فيديو أبز فيسبوك رخيبة يا معاز جيروا I think ألنا والت هاجر يوم جيروا ماني يوم تا فيديو كاب تيك توك زمت أتيا زياجن كراباجنا يكال كندلي أبتي أوريجينال قبايا بالكا قلي بالكا هاجر ترني سع سمع قبايا بالكا قلي بالكا هاجر ترني سع منم نقدر بالكاسي إذا أتعبابي ما يترأي ويلو كذا صار حساب سي هم حكي بتعمل دحزنا كان نجري هالواد زلاتو هاجرنا كان دي حملنا وين دي حزنا نوين لزاربوني بك أنت تحتاتي بك زاد بلد هذا حفتي جن أنت كتجبر لنا جن بقول طبعنا رأسنا نكذب بعد بقول طبعا رأسنا نكذب وطبعنا كعب نحكوين هنا أو فرتي إرترا وين وش تقاطوا قالهم تصلحوا خلوا قالوا هذا نتيو كما عبدنا ويتأنك عبينا زغل سبيلن زاخولا أنغولا خير هذا اللاسب دبي خير هذا I mean جوبا خير هذا اللاسب أنغولا رواندا هذا اللاسب يوغندا هذا اللاسب بملة هذا كندي هاجر حفا بين هذا اللاسب من البات رواندا كندي إرترا تخون تخون تقالوت هاجراتين عبيت هاجراتين نعم عندما عبلوا إرتراوين نقيم حجي عبدك خوينهم هاجرهم ترى ميسا اسمع بدك وينهم قالوا هاجر العزل نمتى نزم سوازيهم نعقتوا لي بعض نمتى بايتا دي نصفلو نمتى قطبا نايت هاجر حف قبل زيد اللي زلو اي حملنا نديزنو كم إرتراوين كحملنا كو قباي 3 عامات كم عينت كنا تدلا هاجرسي كحملنا قبودو ازالنا نالو كم إرتراوين كحملنا قبودو بزدي حمل سب نحرالو خينا دي كم هاجراوي إرتراوي لهم كزارب يقول كحملنا يخل دو زهاجتي أنا سيلاتو زلنا هزبنا مسيلو زلوس كحملنا قبانا له حد حلنا زلوسك هو يحملنا يتامسي سلازم انتهي نقبر سلازم بقول طبعا هاجرنا نعبي انتهي نقبر بايتا يفتر هزبي يقطو سراحتنا يقطو يسرح نيسرح عدلات يفتر هاجرت معبل قطبا يعبي كالي تزدفركا خمز زخل سب ما نمكن دفركا يخلي كلنا هاجرات تمطوت وهينا زنبرا زلوا وطباس لزي بلني نحنا قرم ساعه من اخولنا ندبلنا agree actually تحوينا ساعه من ندبلنا عقم دهالو زي ارتراوزي نمنت ابزرا باطرا تدركنا نبر نمنت قدامنا حزب ارتران هاجر ارتراننا قدمي دينا مصوب نزم كلتا زي نمنت كابتيفو زوچينا ناي كمزلو افقرتنا يورق سبات نهود نمنتاي أبدو صحوا يبلون زبان نجار يلن أبدو صحوا يبلون ما يكون دبوا صحوا يقولوا كبوا صحوا كم زلوا تلمة من هود زلوا نحنا كم يجنا بزعب أنتي تارستي أب من تارستي كم زنبرت أي ترداتنن بتخكل يقداس أبزون أنا أغدي مخالق زي لكم نيره أبير ترازلو منقسي تي one and the best قبر زغل بتخكل نسبة تراز حاليا اللي تقينو نتهاجر دما كعريان كمعبلانس دل اللي تقينو أب إثيوبيا يخونا خالص متزول قديفو أب حزبك كتكور خلالو that's very very simple نهزبخا بخمي أبتو وش تعدي كم تناقد بخمي أبتو وش تعدي كسرع كم زغل كساب زي قبر كايقن of course إثيوبيا ينك الجهارة حقهم يوم they have every reason مخنياتو يريد له حزب إرترا ገንዘብ ኣብ ደገ የጥፍእ ከም ዘሎ ይፈልጥ ኣለዎ እዚ ወዲ እዚ ብዙሕ ግዜ ቪድዮታት ገይሩ ኣለኹም ደገ ወፂኹም ኢትዮጵያ ከይድኩም ኣብኡ ዲኹም ገንዘብኩም ኣብኡ ተጥፍዎ ዘለኹም ስለምንታይ ንዓድኹም ዘይትኸዱ ትኽክል ገየለ ይኮነ ዝዛረብ ዘሎ በት እንታይ ሪያላይዝ ክትገብር ትደሊ ኣነ ንኣብነት
للعقمة يسلزخونه خجالس أكلني أبي إرترا تمنجستي exactly انتايز دلزول لك حفظبو زي أكتر دعنا كالتنا الله أتوم تفلتو بزي جلمله please up comment section grafo انتاي استراتيجي نايت تمنجستي أوش تهزبو نهزبو كسات في دلدو أتوم أبتي محبركم أخي باز كبر وي جلمله تفلتو تغرقكم نتزبي أبز بزحكم مهار زدلي بزعبها جرج بوك سمع زدلي تسفاك جبر زدلي سب مليلو نعوز خون حبريتا أنت تبو تصبغ نيرو زخنا فيديو تلو دما بواتسابون كسدو لي تخوليهم وي بفيسبوك كسدو لي تخوليهم انتين مالتي تعلامة تهزبي بخميك ساعة في خلال تحقر إذا أبدأ جزولو كتشف عقمنا هزبي إرترا كم يجير كهتواسو أدخل انتاي عدلات كتفترو اللي تدخل عقمل لو ويو تمكرو ناي بيزنس ناي أفريقيا لو ويو ناي أوروبا لو ويو ناي أمريكا لو ويو سلازي نزي كم يجير كأبتوش تعدخا كم زحق زكاة تقبر مغنياتو هزبي إرترا 4 مليون انتلوا وي 5 مليون تلوا هزبي لا تسي فرق مليون دقلو فرق مليون دحر دقلو تحقرسي أخولي انفستمنت اللوا اوريدي كما يجير كاسخا نزي هزبزي أكومديت كقبر زغل عدلات كتفتر تغل بايتا كتفتر تغل I know أب إرترا وريدو زولو إقادا زخونا نقر نخد قبرون كبيد مخانو زردويو كم نردو نوصدو زي but again you have to change something سؤال كامل باي انتاي أنا كرد أنا أتكلم معناته تناي inner circle نايت من قصير ترى انتاي كم صرح سلا دي فلت بتخكل سلا دي جلس أنا تزجلس أنا فلتة تزي جلس كنت فلتة سلا زي كرجن still it frustrates me بتعمي حماق يسمعني سلام انتاي فتم طلعتها نهز بخها بتخطق أمولو خلو ኢትዮጵያ ትጥቀመሉላ ሱዳን ይጥቀመሉሉ ካልኦት ሃገራት ኩላቶም ገንዘብ ናይ ኤርትራውያን ይጥቀመሉሉ ከም ሕሱብ ፈቲሁ ከይፈተወትሰብ ማዓት ገንዘብ አውይሰድድ ኣሎ why can't you copy something from them ስለምታይ ካብኦም ቀዲሕካ ዕድላት ክትፈጥር ዘይትኽእል ነቲ ህዝቢ ከተስርሖ እቲ ህዝቢ ንክረብሕ እንታይ ዕላማ ናይቲ መንግስቲ ወነ ነቲ ሃገር ንከውሕስ ይፍትን ኣሎ we see that ኣብዳ ናይ ምስ ትግራይ ዝተገበረ ኣብቲ ናይ هو حد استجبر كنا تاترينايو هاجر كوحس كم زخالر ينايلنا أتاكينا له دما أفتز جبه زجبرت سبحانه جرا أتاكينا له بعد سلمنتاي ريفورميشن نتهزبنا أتكا وساعتين ياتات كم تخاي كولونيوم برجس زردوي نا عربي يخون نا أمريكا نا تشاينا إنفستر كأتوكاي كلني تشاينا ويا نابنت ديل جيروم نيرون كأتوي كولونيوم إنفستر جبر سلمنتاي استابيليتي يلا ويكا إيكونومي أوبنس أي رعيون يزلوا سلزي تقطبها كخفت خلاله من البعض مستمنجستي عندنا خجبرك أتقول يوم كالي بيزنس نكخفت جن اتمنجستي حاجات غير خلاله سلازي I don't know تي نايك قدمت على عايز نبرة هو عاد إنترنيرك عند حرالي خير لخوي بمنصور عند حرات كم كالها عند حرنس خاله وتزاي تجبر علىها تملي سو كاله جرك عجبي لك ما تسكاي because you're not حدا تزبخها أبتعدو حدا حنتنا تبونك وتزبك كفارون كخلاله كولدين كبزحين كخلاله why are we stuck as what is Arabic سلامتاي تزبهم أو 5 مليون stuck جري بلاله أوكي وجن ورا وجن كون غالي جن تزبي كرجاجة كخلاله نكفارن نكبزحين أنت خوينون أنت زي اللي بقط أبع كل جزء أبج عفتنا برنتلخا سقطات كان خيتتكم كل جزء تدخل زي لها دبلوماسون حدا جنيا نخون زغيت تغينو نتزل لك أجانا خيتتكم بما كابتش وأنا بحثوات خيتلها you have to change something and تاي to change عين فلتاني ناجن حدا جزء بوليسين كات كيرول تدخل جزء ونو كله من البعض مس أمريكا زي كنا مس تشاينا رجعت غير كم تشاينا صارك أي كالن دي خوينو ويس انت هي تسأجم أتوم تفلت خد قلت ونايدلي إذا ودي مسمع بالزارب زول فرستريت جبرنا عيون سمعني كم كده مسمعني رزي سلامنتاي تعدي نسبة كتساتف زي تخل دلع I know بزح نجر بمسنجر كم صحف ملي اتمنجستي درجة أدنى وحوان أب كبيت سعري نتزنا برو محل خاتاتنا إجراء يخون سقطي عصوة كابون أخوات بزح نجرات كم سعري نوح ملختاس لكم لي I understand thank you كمان بزح عبره الله يسوع كلاي تبزح من شيء سلزي زوات زنا بركاب حجر وحزنا من شيء سلزنا بري امناتك حدر ابتي ابقلقل زي كاتاتون بتاع ترتر سلازلو اتك جبر زغل وساني ابو حدا سبات كم استرف تغيرو مغنياتو من قال له مسخه منكس انه يخل سلازي تفلت زبل زربان متيني true it makes sense زون يرداني جن still there is something we need to change دهان كمل ساينا زارسي اسكازاناي ግብጽ እንስማዕጅ ያጋር በድንበር ባትዋሰንም የቀይ ባህር አዋሳኝ ሀገር ናት። ጠቅላይ ሚኒስትሩ በገለጻቸው ቀይ ባህርንም አባይንም አያይዘው ገልጸዋል። 1 ሊትር ውሃ ለኛ ሳይሰጡን የኢትዮጵያ ሀብት እየተጠቀሙ እናንተ ምንም ማግኘት አትችሉም የሚለው ጉዳይ የጊዜ ካልሆነ በስተቀር ያጣላናል ሲሉ ነበር
በወቅቱ ማብራሪያቸውን የሰጡት። በእርግጥ ግብፅን ከሌሎች የቀይ ባህር ሀገራት በተለየ ሁናቴ ጉዳዩ እንዲመለከታት የሚያደርጉ ነጥቦች አሉ። ከዚህ ውስጥ አንደኛው ግብፅ የቀይ ባህር ተጋሪ መሆኗ ነው። ሌላው ደግሞ ጠቅላይ ሚኒስትሩ በጊዜው በሰጡት ሐሳብ ከኛ ንጹህ ውሃን እየወሰዱ እነርሱ ግን ምንም የማይሰጡን ሀገራት አሉ። ገለ ካብቲ ናይ ኣቢ ዘረባ ንግብፂ ልዕሊ ማንም ከም ዝተንከፎም እዩ እቲ ማይ ካባና እናወሰዱ ኣብቲ ደገ ባሕሪ ዘይሂቡና ዝብል እቲ ዘረባ እታ ዝበዝሐት ክፋል ናይ ዘረባ ቴክኒካሊ ንግብፃውያን ብጣዕሚ እያ ተገድሶም። ግብፃውያን ድማ ሓደ ዓቢ ናይ ስትራቴጂ ግሩፕ ኣኸቢሞም ኣለዉ። ንስማዓዮ ንእሽተይ እሞ ድሕሪ ክንሓልፋ ኢና። ምክንያቱ ግብፂ ኣብዚ ጉዳይ እዚ ብዓብዪ ክትሳተፍ ከም ትኽእል አሉ በማለት ግብፅ በስም ባትጠቀስም ዋናዋ የአባይ ውሃ ተቀባይ መሆኗ ተመላክቷል። ከዚህ ውጪ ከህዳሴው ግድብ ጋርም የሚያያዝ ነጥብ አለም። ከግድቡ የተወሰነ ድርሻ ወስዳቸው የቀይ ባህር መውጫን ስጡን የሚለው ሐሳብ በጠቅላይ ሚኒስትሩ በኩል የተነሳ በመሆኑ ከግድቡ ጋር በተያዘ ይኸው የጠቅላይ ሚኒስትር አብይ አህመድ መነጋገሪያ የሆነ ሐሳብ ግብጾችን በቀጥታም ሆነ በተዘዋዋሪ የሚነካካ ይሆናል ማለት ነው። ለዚያም ነው ግብጾች እያንዳንዱን እንቅስቃሴ አድፍጠው እየተከታተሉት ነው የተባለው። የጠቅላይ ሚኒስትር አብይ አህመድን ንግግርና የጎረቤት ሀገራትን ምላሽ አጠቃላይ ሁኔታ ግብፃውያኑ አንድ በአንድ እየተከታተሉት ነው ተብሏል። የጠቅላይ ሚኒስትሩ ንግግር በአረብኛም በእንግሊዝኛም ተተርጉሞ በግብፅ ሚዲያዎች በኩል እንዲህም ነው እንዲያም ነው የሚሉ ትንታኔዎች እየተሰጡበት ከም ከእቲ አብይ አሕመድ ተዛረበ ዘረባ ብትክክል ብግብፂ ብዙሕ ቆላሕታ ተዋሂብዎ ከም ዘሎን ብዓረብን ብእንግሊሽን ተተርጊሙ ኣብ ብዙሕ ክፋል ናይቲ ሕብረተሰብን ብፍላይ ኣብቲ ናይ ስትራቴጂ ለበል ብዓብዩ ብጥብቂ ይከታተልዎ ከም ዘለውን እዚ እንታይ ዘተንባሃልካ ኤርትራ ንሽርክነት ድልውነት ከም ዘለዋ ግብፂ ዝኾነ ሽርክነት ክትገብር ድልውነት ክህልዋ ከም ዝኽእልን ስለዚ ወትኤቨር ንከምዚ ኩነታት ክሕግዘካ ዝኽእል ኣይ ዶንት ኖ ኩሉ ካርድኻ ክትጥቀም ዘለካ ስለምንታይ እቲ ዕላማ ድማ ውግእ ንኸይጅምር ኣይ ሄት ዎር ውግእ ዝበሃል ብጣዕሚ እየ ዝፀልኦ ኣነ ብጣዕሚ እየ ከዓ ዘይደሊ ኣብ ዝኾነ ኩርናዕ ናይ ዓለም ድማ ስለዚ ሕጂ እውን ናብ ውግእ ዝወስድ ኩነታት ካብ ሰራዊት ምድላውን ገለመለን ፅቡቅ እንድዩ ካልእ መንገድታት ተፅዕኖ ክትፈጥረሉ ትኽእል። ምክንያቱ ግብፂ ዝኾነ ብኮን ተረኺባ ነቲ ኩነታት ናብ ካልእ ከይዱ ካልኦት ጂኦፖለቲካል ሓይልታት ንኢትዮጵያ ዲኤስካሌት ንክትገብር ካብቲ ትኸዶ ዘላ ንታሕቲ ንክትወርድ ክገብር ዝኽእል ሓይሊ ንክፍጠር እንተዝግበር ኣዝዩ ፅቡቅ ምኾነ ነይሩ። ነዚ ድማ እዩ እዚ ኩነታት እዚ I don't know ብፍላይ ምስ መንግስቲ ኤርትራ ጥቡቅ ዝምድና ዘለኩም ወይ ሓበሬታ ዘለኩም ወይ ከዓ ከተስምዑ ትኽእሉ I'm sure ንስኻትኩም ዝረኣየኩም ኩነታት ክህሉ ስለ ዝኽእል እዚ ኩነታት እዚ ፅቡቅ ጌርኩም ክትጥቀምሉን ፀቕጢ ክትፈጥሩ ክትፍትኑን ደስ ምበለኒ ወይ ከዓ ሓበሬታ ክትቡ ብሕጂ ዝመፅእ ውግእ ንህዝቢ ኤርትራ ኣይከርባሕን እዩ። ካብ ውግእ ናብ ውግእ ካብ ዕንወት ናብ ዕንወት ካብ ሞት ናብ ሞት ተስፋ ዘይብሉ ክኸውን የብሉን እቲ ኩነታት ገለ ነገር ኢፍ ነሰሰሪ ኣብቲ ኢንተርናል ዳይናሚክስ ናይ ኢትዮጵያ እቲኻውን እኮ ነቲ ኩነታት ቀደም ኢሳያስ ወይ ከዓ ኤርትራ ሲ ኣብ ግዜ ህወሓት ዋላ እኳ ብዕፅዋ ነታ ኤርትራ ብገዳ ድከታ ኣፅጊቦማ እንተነበሩ ስቂሎም ግን ኣይነበሩ። ንሳቶም እውን ነቲ ውሽጣዊ መሓውር ናይ ኢትዮጵያ ቀስ ብቀስ ከመይ ገይሮም ከነቃቅዕዎ ከም ዝኽእሉ ብዙሕ ሰሪሖም እዮም። ስለዚ ስትራቴጂካሊ ሙቭመንት ኣይኖ ህግደፍ ክገብር ዘይክእል ንከምዚታት ቀሊል ከም ዘይኮነ ይርዳዕኒ። ግን ወታደራዊ ዓቕሙ ኣሚናሉ ኢና ኢልና ኢና ዓቕሙ ከም ዘሎ ሕጂ እውን ንውግእ እውን ዓቕሚ ዝስእን ኣይመስለንን ክእለት እውን ዝስእን ተመክሮ ገለመለ ኩሉ ዘሎ እዩ። ናብ ውግእ ከይበፅሓካ ናብ ምዕባለ ንክንከይድ እዚ ሕጂ ተፈጢሩ ዝነበረ ምዕባለ ተኣንፈት ሕጂ ናብ ብናይ ውግእ ከይትካእ ግን ስጋኣት ኣለኒ። ሕጂ እስከ ኣብዚ ሓፃር ነይራ ናይ ኢትዮጵያውያን ምናልባት ንእሽተይ ዝሰደድኩም ለያ ንእሽተይ ክንሰማ እስከ ህንድ ውቅያኖስ የሚሄደውን ሁኔታ ሙሉ በሙሉ ስለተቆጣጠሩትና ከህንድ ውቅያኖስ ወደ አውሮፓ የሚመጣውን ንግድ በተለይም የቅመማ ቅመም ጊዜ በኢትዮጵያ አሁን ኤርትራ በተባለው ይሄ ጉርዓ እና ጉንደት ላይ በተለይ ጉንደት ላይ ራስ አሉላ አሸንፈው ለጊዜው ያፈራው ከዚህ ከፌዴሬሽኑ በኋላ ነው ማለት ነው። እሱ ደግሞ ከ1991 በፈረንጅ አቆጣጠር ጀምሮ ኤርትራ ነፃ ካወጣች ጊዜ ጀምሮ ወደ ኢትዮጵያ በቀጥታ ልትጠቀምበት የምትችል አልነበረም። የኢትዮጵያ እንግዲህ ታሪካዊ ዳራው ይሄ ይመስለኛል። ምናልባት ኣብታ ቪድዮ ኣብዚኣ ንውሕ ዝበለት እንዲያ ግን እንታይ ዝብል ብሓፈሻ ታሪካዊ ገለመለ ዝብል ነጥብታት ወይ ስነ መጎት ብዙሕ ውፅኢታዊ ከም ዘይኮነ እዩ ዝነግር። ስለዚ ኣድየንደ ደደይ ክንምንታይ ታሪካዊ ነጥቢ ወይ ከዓ ታሪካዊ
بتاريخ سي قبانا يزبلوا سي أبقد محقي كعوتهم زي المخانو زقلت حبريتا يا كقرب لكم سنة لذي تا فيديو كما يتبل بتاريخ هاو زبلوا أبت تاريخ ودنتقونه بزح جزية تفتينو مخانو بزح جزية نتي كنتات نبحر كوزدو نجستاتنا إثيوبيا بزح كم زحفون كم ما قوتو كم زفتنون جن كخون كم زي كاله أبزيا نترانا أمريكا تقلت كل تحصرت فيديوهات كبكمية. Let's listen here. And therefore, this humanist tendency is one that moves towards creating governments that primarily focus on development of the people materially and development of their creative mental powers as well. And we've seen a battle. So empires, which is an oligarchical conception, have never been eliminated. At various times they've been defeated, but they've never been eliminated. And we've, rather than addressing the real self-interest of American citizens like myself, and addressing those self-interests are exactly the same as the self-interest of Ethiopians. To develop, to have a future, to have productivity in your economy, to have your children live a better life than you, to make a contribution to the development of the universe if you can, to discoveries, to contributions in science and culture. Those are. Why is it that there's not something that's someone saying, can we be a little bit more creative here? We're just beating a dead horse and making enemies everywhere we go, which means that we then have to consolidate more money to protect ourselves and live on top of the hill because we can't live with the people because they're going to get more and more angry with us. So, I mean, what is it? What it is with the psychology of this zero-sum game, especially when it is about a country, you know, in a region far, far away, and especially when it looks like the odds are against you and the people are against you. تعتون تاريرة تارسي أمريكا سنتات دل زلا بزازو بازيا تعمي تافحتون أقدر تحتون يا مهنياتو انتهي دليت أمريكا سلمتها يكسع كندزي أبزو بازي الدماونة وقن تتبع زلان زبلا رسي بسفحي زقلت أسو إزدما نا أمريكا أتي إليت جروب زبال ويكاتي أوليغارك زبالو توم نايكو طبعا ناي أسوار ناي ندادي ناي قل ناي معدنات حيلو زلوم تكالت أمريكا دارجا إفكتيف لنا تمنجس بمنجد ميديا أنجلا جرب نتمنجس زكو عصر وسمين بفلا إذا ما بعلى أفريقيا كونكولو ربحنا يتوم قل سبات برنا حزب أمريكا ونا يكونن يزبل زلوا فزين تاي دبلاو توم أوليغاركس كل جزء نعطاتهم باور أوف إنفلونس علوم من نتزوبا كم دليتهم نسبون كم سبعي كوتروني ميزبلهم أزيوم هبتما نزبنات زغسل هبتزلهم تكالاتن كوربوريشن السنيوم ميلكاس لازم وكلت له ما بتبي بنفسه كف زوبا بقرن أفريقيا وكلناتهم هو حد نيرو بمنجد إثيوبيا مالتي سلازم تناهي هو حد كبعد سبا موتو بفصل كوا حتى لما يكالن بستخالة متندما كمال سويم زفتنزلو كل زقبام دما يمزقبر كل زكالهم دما نخقبرو الدحر زبلي يكونن زدما تايتبلو العجي التهزبي تسأليوهم كم زلو رحيقو خم زلو زيرو سام دما نحنا خن عوات خالص ناتا تشعف لغا خنبرالو زبل زرباسي كغير واي كولونيوم تاعينا سايكولوجي نزبل حتى نشتك ملسيو دعمي كبيت زخونة كنتاتيو كيتكم كسمعات غلو نوع فيديو سلو زخونة ننشتك كم تعالكم كفتني. First of all, the money is actually secondary. It feeds the primary impulse of the oligarchism, which is power. Power and control. It's irrational, and that's the problem that people have, and that's the problem. سنتايب لالو ገንዘብ ኣይኮኑን ዝደልዩ እዚኦም ሰባት እዚኦም ሓይልታት እዚኣቶም ኣሜሪካ ካብ ኣፍሪካ ወይ ካብ ኤርትራ ወይ ካብ ኢትዮጵያ ወይ ካብ ጅቡቲ ትረኽቦ ገንዘብ የብላ ፈዲኹም ኣለኹም ኢትስ ኖት ኣባት ማኒ ምናልባት ገንዘብ ኢንዳይሬክት ክረኽቦ ክእሉ ግን ንገንዘብ ኣይኮነን ኢትስ ኣባት ፓወር ኢልካ ንስልጣን ንሓይሊ ከምኡ ድማ ንምቁፅፃር እዩ ፓወር ኤንድ ኮንትሮል እዚኣቶም እዮም ነቶም ቀንዲ ሃብታማት power and control of technology ተመጽኻ ኩሉ ግዜ it's about power and control ስለዚህ ከመይ ጌርካ ሓያል ትኾን ዶሚኔት ትገብር ንኻልኦት ድማ ትቆፃፀር እምበር ናይ ገንዘብ ሕቶ ኣይኮነን እዚ ገንዘብ ሂቦም ነቲ ፓወርን ነቲ ምቁፅፃርን እዮም ክገፁ ዝፍትኑ እዩ ዝብል ዘሎ that's why ድማ ብዙሕ ሰብ ስለምንታይ ከም ገብሩ ኣለዉ ንኤርትራ ስለምንታይ እዮም ደልዮማ ንኣብነት ገሊኹም ፀጋታት ናዮም ደልዮሞ ነዳዲ ናዮም ደልዮም no maybe they don't care about that ምክንያቱ ኣብ ካልእ ሃገራት ወርቂ ድዩ እቲ ማዕድናት ኣብ ካልእ ሃገራት መልዩ ኣለዎም ከምኡ ዝስራዕ እንታይ ግን ካብቲ ቁፅፅር ናቶም ክወፅእ ንዝደሊ ዝብል እዚ ነዊሕ ዓመት ናይ ፖለቲካ ተመክሮ ዘሎ ካብቲ ናቶም ቁፅፅር ዝኾነ ክወፅእ ኣይደልዩን እዮም I have been discussing this is people are looking for a rational answer and there's not a rational answer because the oligarchical forces see the human race as inferiors and superiors so they see themselves like the royal family of Great Britain they see themselves as a superior form of the human species. In some cases, they may not even see the other parts of the human race as even humans. And they're by their nature subject, they fall into racist imperialism and colonial tendencies all the time. I mean, actually, they can't help themselves sometimes, as you saw with this spokesman for the European Union
2 weeks ago. He just lost control, and he said, "We're the gardeners, and we have this perfect gardener life here, and you're the jungle out there, and we have to keep you out." This. So in general انتهينا نقول لنا تربحنا أمريكا هذا نهز بأمريكا ربحون كم زي كونه تمولي كاركس هزيوم هبتامات إمبايرس ناي بيزنسس ناي تايكونس ناي بيزنسس ناي ندادي ناي قلم لنا عدنا زلهم ساتهم ناي نوح حمتات بيزنس لزلهم نتي بوليتيكا ناي أمريكا بتحت تحتين تعقد أسوس سنة زوهابو تواصل روميم سلازي أيضا خمونين بفلا إذا ما أبزنا ريبابليكان إيراد ما كم زبالكم تكونتاتنا بأساس زخيزلو أبجز ترامب زحشة كم زنا تكونتات نذكرينا سلازي تايو فلي كمخات كم زدلي تكونتات دما حلخ زبالة كبيد مخانو حنت فيديو نيراتن لومي كتنا وحني أبكالك بزي خمسة ألكمي بزعبات أبجوب تستجبر كونتات but unfortunately جزي حتصيرنا لو أنا ويكليك سبكالك جزي كم سألكم كفتني نتي أمريكا تهندسوا أجباب زنبرة تقلت يعني را أبكالك زي خمسة ألكمي كم وترو ناتكم ريتو ناتكم حسرات في الليل زعبات منكس استجاربكم حبريتو زلكم حتى ربيلكم صحافي maybe people can learn motivate كون خلو كابوكنا كحولو مهنياتو بزعب هاجر أو نتم زعب هاجر متسأين كتزارب كلها أبير ترى زلو كنتات ينتزبي كردو زي كالو زلو what is the plan تايز حساب زلو منكس مدب على أو نفلتنا مستير كون خلي تعبيت مستيرات حساب حزو ده حق أجد هسنا جرجن كل نجار مستير كون هيكلني هاجر كويسي بزعبا إيرتران تاي بحاله بيتوبيا يسمع زلو كل سنة بس that this should not be the case قال حبريتنا أبنت لنكنا كابتم أبلاتنا هيك دفتي قال زواج حبريتها بزح ما برهيبنا بستفعل عليه بصحف بتويتر دي بفيسبوك دي بقال دي بفيديو توصل it helps حرس اللي ناخد جبر من كسير تراب كم يكون هذا الانتاج استراتيجي ناتو قال ناخد فلت يحجزيو لذي نخمز دما أنت رقيب عنا دما أبزخ خمسة نبلكم نايلو مارستي أبزخ ودالكم يا كم وترو حجزوا الشانل لايك جبروا سبورت جبروا ناتكم ريتو ناتكم حسابات زجودلة جيجا زنبرة معرم تصحفوا كباهم بزح سبيز مهرنا بلنا نايلو معرفتي أبزخنو دينا بكال أرسك سابن الرغب تصبغنا بالكم زي أخجت فكمي تقامتو أبكى مريتي بحرا مدرة ناتي يا ناتي خبرة ملك إخواتي ورشا قداموت هنا حسي ولد ولا عدنا يمتنسي القموني قا نايم وقت جدي بجكا ولا حالي من الوقت أني والفاق أني حلوة